ከመይ ቀኒኹም? ዜና ከስምዐኩም። ሓይልታት ትግራይ ንከተማታት ደሴን ኮምበልቻን ምቁጽጻሮም ሮይተርስ ጸብጺቡ። መንግስቲ ኢትዮጵያ ህወሓት ኣብ ከተማ ኮምበልቻ ን100 መናእሰይ ቀቲሎም ክብል ከሲሱ። ወሃብ ቃል መንግስቲ ኢትዮጵያ ለገሰ ቱሉ ኣብ ፋና ብሮድካስቲንግ ኮርፖሬት ኣብ ዝወፀ መግለጺኦም፣ ኣሸባሪ ጉጅለ ህወሓት ናብ ኮምበልቻ ለይቲ ሰሪጉ ብምእታው ን100 መናእሰይ ቀቲሉ ኢሎም። እዚ ብነጻ ኣካል ኣይተረጋገጸን። ወሃብ ቃል ህወሓት ኣቶ ጌታቸው ረዳ ብመንግስቲ ንዝቐረበ ክሲ ቅትለት ሲቪላት ነጺጎምዎ። ሓይልታት ትግራይ ንመናእሰይ ክቐትሉ የብሎምን፣ ኣብ ኮምበልቻ ዝኾነ ይኹን ተቃውሞ ኣይገጠመናን ክብሉ መሊሶም። እዚ ከምዚ ኢሉ እናሃለወ፣ መራሒ ህወሓት ዶክተር ደብረጽዮን ገብረ ሚካኤል ኣብ ቅድሜና ዘሎ ብሕታዊ ምርጫ ናይ ሰላም ጻውዒት ንዝረገጸ ንዝበልዎ መንግስቲ ኢትዮጵያ ብምድምሳስ ብዓወት ምዝዛም እዩ ምባሎም ናይ ትግራይ ቢሮ ጉዳያት ኮሚኒኬሽን ዝተባህለ ኣካል ኣብ ዘውፅኦ መግለጺ ሓቢሩ። ንሶም ኣብ መግለጺኦም፣ ኣብዚ ሕዚ ሰዓት ናይ ህዝብና ህልውናን ድሕነትን ብዘተኣማምን ንምርግጋጽ ጥራሕ ከይኮነስ፣ ትግራይ ዳግማይ ክትድፈር ናብ ዘይትኽእለሉ ደረጃ ንምስግጋር ዘኽእል ዝበልዎ ጭቡጥ ተኽእሎ ከም ዘሎ ንፈታውን ጸላእን ክነፍልጥ እንደሊ ይብል። ድሕሪ ዜና ተወሳኺ ጸብጻብ ክቐርብ እዩ። ኣብ ኢትዮጵያ ኣብ ኩሎም ከባቢታት ብተፈጥሮን ሰብ ሰራሕን ዝኾኑ ምኽንያታት ካብ ዝኽሰቱ ሓደጋታት ዜጋታት ክሕለዉ ናይ ኢትዮጵያ ዜጋታት ንማሕበራዊ ፍትሒ ኣተሓሳሲቡ። እቲ ፓርቲ ኣብ ዘውፅኦ መግለጺ፣ ኢትዮጵያ ካብ ዝኾነ ይኹን እዋን ብብዙሓት ናይ ተፈጥሮን ሰብ ሰራሕን ሓደጋታት ሎሚ ተኸቢባ ትርከበሉ እዋን ምዃኑ ይገልጽ። ብፍላይ ድማ ኣብ ሰሜን ኢትዮጵያ ዘሎ ኩነታትን ይካየድ ዘሎ ኩናትን ነታ ሃገር ዓብዪ ስግኣት ስለ ዝኾነ ናይ ኩላትና ፍሉይ ጠመተ ዘድልዮ እዩ ኢሉ ኣሎ ኢዜማ። ናይ ኢትዮጵያ ናይ ሓደጋ ስራሕ ኣመራርሓ ኮሚሽን ኣብ መላእ ሃገር ዝኽሰት ጉድኣት ንምቕናስን ንምምካትን ኣብ ምስራሕ ከም ዝርከብ ገሊጹ ይብል ጸብጻብ መለስካቸው ኣምሃ ካብ ኣዲስ ኣበባ። ሱዳናውያን ኣብ መወዳእታ ዝሓለፈ ቀዳመ ሰንበት ንወታደራዊ መፈንቅለ መንግስቲ ብምቅዋም ኣብ ዋሽንግተን ዲሲን ፓሪስን ናይ ተቃውሞ ድምጾም ኣስሚዖም። እዚ ከምዚ ኢሉ እናሃለወ፣ ኣብ ሱዳን ፍሉይ ወኪል ሕቡራት መንግስታት ቮልከር ፐርተዝ ካብ ስልጣን ምስ ዝተኣለዩን ኣብ መንበሪኦም ኣብ ትሕቲ ቀይዲ ከም ዘለዉ ዝንገርን ቀዳማይ ሚኒስትር ዓብዳላ ሓምዶክ ተራኺቦም ተዘራሪቦም። ዋና ከተማ ካርቱም ሱዳን ድሕሪ ናይ ብቕድሚ ትማሊ ቀዳም ተቃውሞ ሰልፊ ትማል ኩነታት ቀስ ኢሉ ናብ ንቡር ተመሊሱ ይብል ወኪል ቪኦኤ ማይክል ኣቴት። ብቕድሚ ትማሊ ቀዳም ብዝተኻየደ ናይ ተቃውሞ ሰልፊ ሰለስተ ሰባት ብሓይልታት ጸጥታ ከም ዝተቐትሉ ተፈሊጡ ኣሎ። ሰልፈኛታት ዓብዱላ ሓምዶክ ናብ ስልጣኖም ክምለሱ ሓቲቶም ኣለዉ። እቲ መፈንቅለ መንግስቲ ካብ ዝጅምር 12 ሰባት ተቐቲሎም ኣለዉ። ንኽልተ መዓልታት ኣብ ሮም ዝተኣከቡ መራሕቲ ጉጅለ 20 ትማሊ ሰንበት ኣኼባኦም ክዛዝሙ ከለዉ፣ ክሳብ ፍርቂ ክፍለ ዘመን ካብ ካርቦን ነጻ ንምዃን ንምስራሕ ብምስምማዕ ኣብ ወጻኢ ሃገር ንዘለዉ ናይ እምኒ ከሰል ፋብሪካታት ምምዋል ጠጠው ንምባል ቃል ኣትዮም ኣለዉ። ናይ ጣልያን ቀዳማይ ሚኒስትር ማሪዮ ድራጊ ኣብ ቅድሜና ቀሊል ምርጫ ይጽበየና ኣሎ፣ ሕዚ ስጉምቲ ምውሳድ ወይ ድማ ዳሕራይ ምጥዓስ እዩ ኢሎም። እዚ 19 ሃገራትን ሕብረት ኣውሮፓን ሓቒፉ ዝሓዘ ደንበ ልዕሊ ሰለስተ ትርብዒት ዝኸውን ናይ ዓለም ዋዒ ዝሕዝ ጋዝ ናብ ኣየር ዝሰድድ እዩ። ዓለም ለኻዊ ዋዒ ኣብ 1.5 ሴልሽየስ ክድረትን ትርጉም ዘለዎን ውጽኢታውን ስጉምቲ ክውሰድን ኣብ ወጻኢ ሃገር ንፋብሪካታት ከሰል እምኒ ብገንዘብ ምምዋል ከብቅዕን ቃል ኣትዮም ኣለዉ። ምህርቲ ከሰል እምኒ ኣብ ውሽጢ ሃገር ጠጠው ኣብ ምባል ግን ኣይተሰማምዑን። ኣብ ለውጢ ኩነታት ኣየር ጭቡጥ ስጉምቲ ክውሰድ ዝንቀሳቐሱ ናይ ሕብረተሰብ ኣንቃሕቲ ኣክቲቪስት ግን ጥርጣረ ኣለዎም። መብዛሕትኦም መራሕቲ ኣብ ናይ ሕቡራት መንግስታት ዋዕላ ኩነታት ኣየር ንምስታፍ ካብ ሮም ናብ ግላስጎ ስኮትላንድ ተጓዒዞም ኣለዉ። ብሰንኪ ኮቪድ-19 ንሓደ ዓመት ዝተናውሐ ናይ ሕቡራት መንግስታት መበል 26 ዋዕላ ለውጢ ኩነታት ኣየር ኣብ ግላስጎ ስኮትላንድ ትማሊ ሰንበት ጀሚሩ። ዝለዓለ ጠመተ ዝወሃቦም ኣጀንዳታት ናይ ፓሪስ ስምምዕ ምዝዛምን ዝማዕበላ ሃገራት ዘየማልኦኦ መብጽዓ ኣብ ምምዕባል ዝርከባ ሃገራት ብድሆታት ለውጢ ኩነታት ኣየር ክምክታ ፋይናንሳዊ ሓገዝ ምሃብን ሓዊሱ ይርከብዎም። እቲ ኮንፈረንስ ይካየድ ዘሎ ዓለም ምስ ለውጢ ኣየር ብዝተኣሳሰረ ተኸታታሊ ሓደጋታት ኩነታት ኣየር ማለት እውን ካብ ከቢድ ውሕጅ ክሳብ ሓደገኛ ባርዓት ሓዊ የጋጥማ ኣብ ዘለሉ እዋን እዩ። እቲ ዋዕላ ኩነታት ኣየር ዝካየድ ዘሎ ኣብ ሮም ዝተኻየደ ኣኼባ መራሕቲ ብቁጠባ ዝማዕበላ ሃገራት ጉጅለ 20 ኣብ ኩነታት ኣየር ውሳነታት ድሕሪ ምሕላፎም እዩ። ኣውስትራልያውያን ብዘይካ ናይ ኮቪድ ደረት ድሕሪ 600 መዓልታት ንመጀመርያ ግዜ ናብ ወጻኢ ሃገር ክጓዓዙ ተፈቒዱሎም። ቅድሚ ሎሚ ምስፍሕፋሕ ለበዳ ኮሮና ቫይረስ ንምክልኻል ናብ ወጻኢ ሃገር ንክጓዓዙ ሰባት ካብ መንግስቲ ፍቓድ ክረኽቡ ነይርዎም። እቲ እገዳ ምስ ተልዓለ ንፈለማ ግዜ ካብ ወጻኢ ሃገር ኣብ መዕረፎ ነፈርቲ ሲድኒ ዝኣተዉ ሰባት ብንብዓት ክራኸቡ ተራእዮም ኣለዉ። ኣብ ዓለም በዝሒ ብኮቪድ-19 ዝሞቱ ሰባት 5 ሚልዮን ሓሊፉ ብመሰረት ጆን ሃፕኪንስ ዩኒቨርሲቲ። ሎማዓንቲ ንግሆ ሶኒ በዝሒ ዝሞቱ 5,425,000 ተመዝጊቦም ኣለዉ። ኣብ ሰነ በዝሒ ዝሞቱ 4 ሚልዮን ነይሮም ዝተመዝገቡ። ገለ ሃገራት ንዜጋታተን ክታበት ንምቕራብ ኣብ ዝቃለሳሉን ካልኦት ሃገራት ድማ መሐየሊ ቡስተር ክታበት ምሃብ ኣብ ዝጀመራሉን እዋን እዩ እዚ ሓድሽ ኣሃዝ ዝወፅእ ዘሎ። ውድብ ጥዕና ዓለም ኣብ ሮም ንዝተኣከቡ መራሕቲ ጉጅለ 20 ኣብ ዝለኣኾ ቅሉዕ ደብዳቤ ኣብ መንጎ ሃብታምን ድኻን ሃገራት ዘሎ ኣፈላላይ ቀረብ ክታበት ኣጽንኦት ሂብሉ ኣሎ። ኣብ ሃፋትምን ዝተሓተ ኣታዊ ዘለወን ሃገራት ዘሎ ናይ ክታበት ፍትሓውነት ኣፈላላያት ንናይ ዓለምና ኣዝየን ድኻ ሃገራትን ኣዝዩ ንዝተቓልዑ ሰባትን ህይወት ዘይምግዳስ እዩ ዝሕብር ይብል እቲ መግለጺ ውድብ ጥዕና ዓለም። ኣብ መወዳእታ ዚምባብዌ ምርኣይ ንዝተስኣኖ ንፈለማ ግዜ ዳኛ ላዕለዋይ ቤት ፍርዲ ገይራ ሸይማ። ምርኣይ ዝተስኣኖም ሰባት ብፍላይ ድማ ኣብ ምምዕባል ዝርከባ ሃገራት ንቕድሚት ንምስጓም ይቃለሱ። ይኹን ደኣ እምበር ዚምባብዌ ኣብዚ ወርሒ እዚ ንፈለማ ግዜ ምርኣይ ዝተስኣኖ ሰብ ዳኛ ላዕለዋይ ቤት ፍርዲ ገይራ ሸይማ ኣላ። ወዲ 46 ዓመት ሳሙኤል ደሜ ገና ወዲ 6 ዓመት እናሃለወ ነይሩ ብሰንኪ ባዲዶ ብርሃን ዓይኑ ዝሰኣነ። ኣብ ገባራት ሓረስቶት ወለዱ ከይተመርኮሰ ኣብ ትምህርቲ በሊጹ ብምርካብ ካብ ዩኒቨርሲቲ ዚምባብዌ ብትምህርቲ ሕጊ ክልተ ዲግሪ ሒዙ። ብድሕሪት ዝደፍኦ ሓይሊ ንውድቀት ዝነበሮ ፍርሕን ካብ ድኽነት ንምህዳምን እዩ ነይሩ። ኣብ ቤት ትምህርቲ እንተ ደኣ ዘይበርቲዐ ዝጽበየኒ ኣብ ጎደናታት ምልማን ምዃኑ እርዳእ ነይረ ይብል ሳሙኤል። ዜና ኣብዚ ይፍጸም። ንዜና ንገብረ ነመስግን። እዚ ሬድዮ ድምፂ ኣሜሪካ እዩ። እዋን ቀዳማይ ሚኒስትር ኢትዮጵያ ኩላቶም ዝኽእሉ ክኸቱ ጻውዒት የቕርቡ ኣለዉ። ግልጋሎት ዜና ኣሶሴትድ ፕረስ ንዘዳለዎ ጽሑፍ ኣብርሃም ተስፋልኡም ተርጉምዎ ኣሎ። ሳራ ፍስሃየ ክተቕርቦ እያ። ንኣዲስ ኣበባ ዘራኽቡ ዓበይቲ መስመራት ብሓይልታት ትግራይን ሰራዊት ሓርነት ናጽነት ኦሮሞን ከም ዝተታሕዙ ኣብ ዝንገረሉ ዘሎ እዋን ቀዳማይ ሚኒስትር ኣብይ ኣሕመድ ነቶም ኣሸበርቲ ክብሉ ዝጸውዕዎም ንምክልኻል ኩሉ ዜጋ ጻዕሩ ዕጽፉ ክገብር ጸዊዖም። እቲ ናብ ኣዲስ ኣበባ ዘእንፍት ዘሎ ኲናት ካብ ዝጅምር ዓመት ኣብ ዝመልኣሉን ህይወት ኣሽሓት ሰባት ኣብ ዝቐዘፈሉን እዋን እዩ። ብዛዕባ እቲ ቀዳማይ ሚኒስትር ኣብይ ዝገበርዎ ህዝባዊ ጻውዒት ወሃቢት ቃል ቤት ጽሕፈት ቀዳማይ ሚኒስትር ዝኾነት ቢለኔ ስዩም እቶም ቀዳማይ ሚኒስትር ዝበልዎ እቲ ዝኸውን እዩ፣ ነቲ ሃገር ዝመርሑ ዘለዉ ንሶም ስለ ዝኾኑ ክትብል መሊሳ። ቀዳማይ ሚኒስትር ኣብይ ብሰንበት ኣብ ዝሃብዎ ናይ ክተት ጻውዒት ቃል ሰራዊቶም ብኣርባዕቲኡ ግንባራት ይዋጋእ ከም ዘሎ ድሕሪ ምሕባር ናይ ጸላኢና ቀንዲ ሓይሊ ናትና ሕምቀትን ዘይምድላውን እዩ ክብሉ ገሊጾም። እዚ ከምዚ ኢሉ እናሃለወ ድማ ካብ ሶኒ ጀሚሩ ንተወላዶ ትግራይ ብፍላይ ዘተኮረ ጅምላዊ ግፋ ኣብ ኣዲስ ኣበባ ከም ዝተረኣየ ተፈሊጡ ኣሎ። ወሃቢ ቃል መንግስቲ ኢትዮጵያ ለገሰ ቱሉ ብዛዕባ እቲ ዝካየድ ዘሎ ግፋ ኣመልኪቱ እቶም መንግስቲ ተዳኺሙ እዩ፣ ሓይልታት ትግራይ ድማ ይመጹ ኣለዉ ኢሎም ዝኣምኑ ክጥንቀቑ ኣለዎም። ገሊኣቶም እሞ እንኮላይ ኣብ ለይታዊ ትልሂት ከይዶም እዮም ጸንቢሎሞ። መንግስቲ ኸኣ ነዚ ኣመልኪቱ ስጉምቲ ይወስድ ኣሎ ክብሉ ገሊጾም። ፌደራላዊ መንግስቲ ደኣ ነቲ ዜና ይንጸጎ እምበር ከተማታት ደሴን ኮምቦልቻን ኣብ ትሕቲ ቁጽጽሮም ከም ዘለዋ ሓይልታት ትግራይ ይገልጹ። ወሃቢ ቃል ለገሰ ቱሉ ድማ ሓይልታት ትግራይ ኣብ ኮምቦልቻ 100 መንእሰያት ከም ዝቐተሉ ይኸስስ። ሓይልታት ትግራይ ብዝገብርዎ ዘለዉ ምቁጽጻር ከተማታት ኣሜሪካ ስክፍትኣ ትገልጽ ኣላ። መንግስቶም ብምትሓዝ ከተማታት ደሴን ኮምቦልቻን ከም ዘሰንበደ ድሕሪ ምግላጾም ምንዋሕ እቲ ኲናት ኣብ ሰሜን ኢትዮጵያ ንዝረአ ዘሎ ሰብኣዊ ቅልውላው ዘጋድድ ኢሎም። ኣስዒቦም ብሊንከን ኩላቶም ኣካላት ወተሃደራዊ ወፍሪ ኣቋሪጾም ብዘይ ቅድመ ኩነት ናብ ዘተ ክኣትዉ ጸዊዖም። ይኹን እምበር ካብ ላዕለዎት ወተሃደራውያን ኣዘዝቲ ትግራይ ዝኾኑ ጀነራል ጻድቃን ገብረትንሳኤ ምስ ቴሌቪዥን ትግራይ ኣብ ዝገበርዎ ቃለ ምልልስ ምስ መንግስቲ ዘተ ክገብሩ ድልዋት ዘይምዃኖም ኣመልኪቶም። ከም ጸብጻብ ኣገልግሎት ዜና ኣሶሽየትድ ፕረስ ሓይልታት ትግራይ ምስ ግንባር ሓርነት ኦሮሞ ተላፊኖም ዝተዋደደ መጥቃዕቲ ይገብሩ ምህላዎም እውን ንኣገልግሎት ዜና ኣሶሽየትድ ፕረስ ኣመልኪቶም ኣለዉ። ብኣገላልጻ ሓይልታት ትግራይ እቲ ዝገብርዎ ዘለዉ ኲናት ነቲ ኣብ ልዕሊ ህዝቢ ትግራይ ተስገዲዱ ዘሎ መሸንቁቆን ምዕጻው መገድታትን ኣፍ ደገ ንምኽፋት እዩ። እዚ ከምዚ ኢሉ እንከሎ ምምሕዳር ክልል ኣምሓራ ኩሉ ዓቕሚ መንግስቲ ናብቲ ኲናት ከቕንዕን ካልእ ንጥፈታት ክውንዝፍን ሓቢሮም ኣለዉ። ድሕሪ ሰዓት 8 ምሸት ኣብ ከተማታት ዝግበር ምንቅስቓስ እውን ደው ክብል ትእዛዝ ከም ዝወረደ ኣገልግሎት ዜና ኣሶሽየትድ ፕረስ ኣመልኪቱ። ዋሽንግተን ዲሲ ዝፍኖ ዘሎ መደብ ሬድዮ ድምፂ ኣሜሪካ ኢኹም ትከታተሉ ዘለኹም። ስዒቡ ዝቐርብ መደብና መደብ ስፖርት እዩ። በትረ ስልጣን ኣዳልይዎ ኣሎ። ከመይ ቀኒኹም ክቡራትና? ብኩዕሶ እግሪ ክንጅምር። ፕሪምየር ሊግ ዓዲ እንግሊዝ ኣብዚ ሳልስቲ እውን ቀጺሉ ኣሎ። ካብ መንጎ ጎሊሁ ዝተረኣየ ግጥማት ሓደ ኣርሴናል ምስ ሌስተር ሲቲ ዝነበራ ግጥም እዩ። እቲ ጸወታ ኣብ ሜዳ ሌስተር ሲቲ እዩ ተኻይዱ። ኣብ ጭራ ተሰሪዓ ዝነበረትን ዕጻ ዓላሚኣ ኣርቴታ ኣብ ትሕቲ ሕቶ ምልክት ኣትዩ ዝነበረ ዘንሰዓረሩሉ ግዜ ንኣቱ ዘለና ይመስል። ኣርሴናል ንመጋጥምታ ሌስተር ብጸወታ በሊጻ ኣብ ቅድሚ ደገፍታን ኣብ ቅድሚ ገዛእ ሜዳኣን 2-0 ስዒራታ። ተወሳኺ ዕድል ዝተዋህቦ ኣርቴታ ጋንትኡ ንቕድሚት ትውንጨፈላ። ኣብ ሰደቓ ስርርዕ ሻድሻይ ብርኪ ትርከብ ጋንታ ኣርሴናል። ኣብ ካልእ ግጥም ፕሪምየር ሊግ ማንቸስተር ዩናይትድ እውን ቀኒዕዋ ኣሎ። ንጋንታ ለንደን ዝኾነ ቶተንሃም ሃትስፐር 3-0 ቀጺዓታ። ክርስቲያን ሮናልዶ ብዘመዝገባ ኣዝያ ትነኣድ ሸቶ ነበረ ማን ዩናይትድ ሸቶታት ብምዝጋብ ዝጀመረት። ኤድሰን ካቫንን ማርከስ ራሽፈርድን ሓደ ሸቶ ወሲኾምሉ። ቸልሲ ንኒውካስል 3-0 ስዒራታ። ክልተ ሸቶ ብጀምስ ሪስ፣ ጆርጂኖ ድማ ኣብ መበል 81 ደቂቓ ብፍጹም ቅላዕ መቕጻዕቲ ሓደ ሸቶ ኣመዝጊቦም። ሊቨርፑል ምስ ብራይተን ማዕረ 2-2 ተፈላልያ። ናይ ብዙሓት ትጽቢት ኣይነበረን። ብራይተን ኣዝዩ ዝነኣድ ጸወታ ነይርዋ፣ ነጥቢ ተማቒላ ካብ ሜዳ ወፂኣ ኣላ። ስርርዕ ፕሪምየር ሊግ ክንጠቅስ፣ ቸልሲ ብ25 ነጥቢ ትመርሕ፣ ሊቨርፑል ብሰለስተ ነጥብታት ተበሊጻ ካልኣይ፣ ብሓሙሽተ ነጥቢ ተበሊጻ ማንቸስተር ሲቲ ሳልሳይ፣ ዌስትሃም፣ ማን ዩናይትድ፣ ኣርሴናል፣ ብራይተን፣ ቶተንሃም፣ ኤቨርተንን ሌስተር ሲቲን ካብ ራብዓይ ክሳብ 10ይ ይርከባ። ኣብ ላሊጋ ስፓኝ ሪል ማድሪድ ንቅድሚት ትግስግስ። ናይተን ካልኦት ጋንታታት ቁመናን ኩነታትን እንተዘይተቐይሩ ናይ ሎም ዘበን ጽዋዕ እውን ኣብ ኢዳ ካብ ምእታው ዝዓግታ ዘሎ ኣይመስልን። ንግዚኡ እውን እንተኾነ ግና ሪል ሶሴዳድ ትመርሕ ኣላ ብ25 ነጥብታት፣ ብሓደ ነጥቢ በሊጻ ካብ ሪል ማድሪድ። ሪል ማድሪድ 24 ነጥብታት፣ ሴቭል እውን 24 ነጥብታት ኣዋህሊላ ብሸቶ ተበሊጻ ሳልሳይ ኣላ። ኣትሌቲኮ ማድሪድ 22፣ ሪል ቤትስ 21፣ ዓላሚኣ ዘባረረት ባርሴሎና መበል ታሽዓይ ትርከብ። ካብ ሪል ሶሴዳድ ካብታ መራሒት ማለት እዩ ብትሽዓተ ነጥቢ ትሒታ ትርከብ። ኩነታታ ካብ ዕለት ናብ ዕለት እናንቆልቆለ ዝኸይድ ዘሎ እውን እዩ ዝመስል። ባርሴሎና ዝሸጠቶ ሊዮነል ሜሲ ዘሰለፈላ ጋንታ ፓሪስ ሰን ጀርመን ኣብ ፈረንሳ ንግጥማት ፈረንሳ ትመርሖላ ብ31 ነጥብታት፣ ኒስ ብሸሞንተ ነጥቢ ካብ ባርሴሎና ትሒታ ካልኣይ፣ ማርሰይ ሳልሳይ። ኣትሌቲክስ። ዓለም ለኸ ፌደሬሽን ኣትሌቲክስ ናይቲ ዝዛዘም ዘሎ ዓመተ ግጥምን ውድድርን ኮኸብ ኣትሌታት ብክልቲኡ ጾታ ንምምራጽ ይሸባሸብ ኣሎ። ብደቂ ኣንስትዮን ብደቂ ተባዕትዮን ስም ሕጹያት ኣብ መርበብ ሓበሬታ እቲ ፌደሬሽን ወፂኡ ይርከብ። ኣስማቶም ክንገልጸልኩም፣ ናይ ደቂ ኣንስትዮ ክነቕድም፣ ጃማይካዊት ኤሌን ታምሰን ኣብ 1ን 200 ሜትሮ ቅድድም፣ ቬንዙዌላዊት ዩልማር ሮያስ ኣብ ስሉስ ዘላ፣ ኣሜሪካዊት ኣቲን ሙ ኣብ 400ን 800ን ሜትሮ ጉያ፣ ባሃማዊት ሽዋን ሚለር ዩቦ ኣብ 200ን 400ን ሜትሮ ጉያ፣ ኣሜሪካዊት ሲድኒ ማክለፍሊን ኣብ 400 መሰናክል፣ ሩስያዊት ላሲት ስኬናዊ ማሪያ ኣብ ናይ ቁመት ዘላ፣ ኬንያዊት ፌዝ ኪፕዩጎን ኣብ 1500 ሜትሮ ጉያ፣ ሆላንዳዊት ብዘርኣ ኢትዮጵያዊት እያ ስቲፈን ሓሰን ኣብ 1500ን ኣብ 5000ን 10,000ን ሜትሮ ጉያ፣ ጓል ፔሩ ጀስሚን ካማቾ ኩን ኣብ 100 ሜትሮ መሰናክል፣ ኣሜሪካዊት ቫሌሪ ኣልማን ኣብ ውርወራ ዲስከስ እየን። ብደቂ ተባዕትዮ ኡጋንዳዊ ጃሽዋ ቸፕችገይ ኣብ 5000ን 10,000ን ሜትሮ ጉያ፣ ኣሜሪካዊ ሪያን ክሩዘር ኣብ ውርወራ ዲስከስ፣ ስዊድናዊ ሙንዶ ዱፕላንቲስ ኣብ ዘላ ቁመት፣ ኖርዌያዊ ጃኮብ ኢንግብረሰን ኣብ 1500ን 5000ን ሜትሮ ጉያ፣ ተቐዳዳማይ ማራቶን ኬንያዊ ኤሉድ ኪፕቾጌ ኣብ ስሉስ ዝላ ዝወዳደር ፖርቶሪካዊ ፔድሮ ፒቸርዶ፣ ኣብ ውርወራ ዲስከስ ዝወዳደር ስዊድናዊ ዳንኤል ስታሄል፣ ካናዳዊ ድሜይን ዋርነር ካብ ዲካትሎን ይርከብዎም። ኣብ ክልቲኡ ጾታታት ካብ ኢትዮጵያ ይኹን ካብ ኤርትራ ሕጹያት ንናይ ለም ዘበን ኮኾብ ኣትሌት ኣይተመዘዘን ዘሎ ወይ ከዓ ኣይተመዘዘትን ዘላ። ስፖርታዊ ዜና ተፈጺሙ። ሬድዮ ድምፂ ኣሜሪካ እዩ። ናብ ዝቕጽል መደብና ክንሰግር፣ ልዕሊ 100 መራሕቲ ዝተፈላለያ ሃገራት ሎሚ ሶኒ ኣብቲ ንክልተ ሰሙን ዝዘለቕ ኮንፈረንስ ኩነታት ኣየር ወይ ድማ ክሌማ ንመዘታይ ተኣኪቦም ኣለዉ። ሽቶኦም መጠን ናብ ኣየር ዝልቀቕ ትኪ ንምንካይ፣ ማዕበልቲ ሃገራት ብሰንኪ እቲ ይኽሰት ዘሎ ብኽለት ኣየር ንዘጋጥሙ ጸገማት ንምቅላል ሓገዝ ንምብርካት እዩ። ፓትሲ ዊዳስኳራ ንዝለኣኸቶ ጸብጻብ በትረ ስልጣን ከም ዝስዕብ ንመደብ ሳይንስን ቴክኖሎጂን ኣዳልይዎ ኣሎ። ዋና ውራይ ኮይኖም ነቲ ኮንፈረንስ ኣብ ግላስጎ ስኮትላንድ ዘተኣናግዱ ቀዳማይ ሚኒስትር ብሪጣንያ ቦሪስ ጆንሰን ንኣገዳስነት እቲ ክውሰድ ዘሎ ስጉምቲ ከብሩ ከለዉ፣ ዘርኢ ኣዳም ነዊሕ ተጸቢዩ ኣሎ ክብሉ ጸቐጥሉ። ኣብ ልዕሊ ኩነታት ለውጢ ክሊማ ወይ ከዓ ኩነታት ኣየር ብተገዳስነት ሎሚ ክንዘራረብ እንተዘይክኢልና፣ ጽባሕ ንደቅና እቲ ዕድል ከምልጦም እዩ በሉ ቦሪስ ጆንሰን። ልኡኽ ኣሜሪካ ኣብ ኩነት ኣየር ዝኾኑ ጆን ኬሪ ብወገኖም ምስ ሪፖርተራት ኣብ ዝነበሮም ሕቶን መልስን መጠን ዋዒ ዓለምና ናብቲ ቅድመ ዘበነ ኢንዱስትሪያዊ ዓለም ዝነበሮ 1.5 ሴንቲግሬድ ንምምላስ ክውሰድ ዘሎ ናይ ዘበናት ግብራዊ ውጥን ክሳዕ ክንደይ መዘራረቢ ጉዳይ እቲ ኮንፈረንስ ክኾን ከም ዝግባእ ሓቢሮም። ኬሪ ወሲኾም ኣብ ልዕሊ ፋይናንሳዊ መዳይ ለውጢ ኩነት ኣየር ምዝርራብ ኣገዳሲ ከም ዝኾነ፣ ሃገራት ከዋጽኦ ዘለዎን መጠን ገንዘብ ማዕበልቲ ሃገራት ብሰንኪ ለውጢ ኣየር ንዝተጎድኦ ከመይ ምክሕሓስ ከም ዘድሊ እውን ኣብሪሆም እዮም። ናይ ብሓቂ ጉድኣትን ኪሳራን ከም ዘስዐበ ንፈልጥ ኢና። መጠን ማይ ውቅያኖስን ባሕርን ይውስኽ ስለ ዘሎ፣ መንግስታትን ሃገራትን ዜጋታቶም ናብ ውሑስ ስፍራ ንምግዓዝ ከም ዝተገደዱ ንፈልጥ ኢና። ሰባት ክነብርሉ ዘይኽእልሉ ከባብታት ተፈጢሩ ኣሎ። ከባቢኦም ብሰንኪ ለውጢ ኩነት ኣየር ስለ ዝተለከመ፣ ኣብ ዙርያ ዓለም ከርተት ዝብሉ ስደተኛታት እውን ኣለዉ እዮም። ብዛዕባ ሃለዋት ሰባት ተገደስቲ እንተዘይኮይንና፣ እቲ ኣድላይ ዘበለ ሸቶታት ክንዕውቶ ኣይንኽእልን። ኣብ ምምጻእ እዚ ጸገም እዚ ዋላ ሓንቲ ኣበርክቶ ዘይብሎም ኮይኖም እናሃለዉ፣ ከምዚ ክጽገሙ ምኽኣሎም ስርዓተ ቀረብ መግቢ ምቁራጹ ጎዳኢ ኮይኑ ኣሎ ኢሎም ጆን ኬሪ። ኣብቲ ኮንፈረንስ ካብ መንጎ ዝቐረቡ መደረታት ናይ ገሊኦም ክነስምዐኩም። እቲ ብናህሪ ይቀያየር ዘሎ ኩነት ኣየር ንዓለምና ደወል መጠንቀቕታ የቃልሐሉ ኣሎ። ምምሕያሻት ንኽነተኣታቱ ንጥፍኣትን ዕንወትን ኣልዒልና ክንዝቲ 1.5 ዲግሪ ሴንቲግሬድ ህያው ክንገብር ይሓተና ኣሎ ይብል እቲ መዳሪ። ዓለም ለኸ ኮንፈረንስ ኩነት ኣየር ሕቡራት ሃገራት ይሳለጥ ዘሎ ንኣኼባ G20 ተባሂለን ዝጽውዓ 20 ሃገራት ስዒቡ እዩ። ብመሰረት ዝረኸብናዮ ሓበሬታ፣ እቲ ኣብ ሮም ዓዲ ጣልያን ዝተኻየደ መራሕቲ G20 ወይ ከዓ ጉጅለ 20 ዝተረኸብሉ ኣኼባ፣ መጠን ካርበን ክሳብ መፋርቕ እዚ ክፍለ ዘበን መሊእኻ ንምውጋድን ንኩባንያታት ኳዕቲ ከሰል ዝግበረሉ ዝነበረ ናይ ደገ ፋይናንሳዊ በጀት ክሳብ መወዳእታ እዚ ዓመት እዚ ንኽቋረጽ ተሰማሚዖም ኣለዉ። እንተኾነ፣ ንዘቤታዊ ብጀታ ኣብ ኳዕቲ ከሰል እገዳ ንክንበር ንዝተላዕለ ኣጀንዳ መራሕቲ ጉጅለ 20 ክሰማምዑሉ ኣይከኣሉን። እዚ ከምዚ ኢሉ ከሎ፣ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ብትዊተር ኣብ ዝፈነውዎ መልእኽቲ፣ መራሕቲ ጉጅለ 20 ወይ ከዓ G20 ንዓለም ለኻዊ ፍታሕ ዘለዎም ተገዳስነት ዋላ እውን እንተነኣድኩ፣ ካብቲ ነቲ ኣኼባ ዘተኣናገደት ሮም ዝብገስ ዘለኹ ተስፋይ ኣብ ዘይተማልአሉ ኩነታት እዩ። እንተኾነ፣ ዝነበረኒ ትጽቢት መሊኡ ኣይቀሃመን ኢሎም ኣለዉ። መራሕቲ G20 ድሕሪ ዘሳለጥዎ ናይ ክልተ መዓልታት ኣኼባ ሓባራዊ መግለጺ ኣውፂኦም ኣለዉ። መጠን ዋዒ ናብ 1.5 ዲግሪ ሴንቲግሬድ ንምምላስ ብዛዕባ ክካየዱ ዘለዎም ጻዕርታት እውን ተዘራሪቦም ኣለዉ። ኣፈጻጽምኡ ድማ ምስቲ ቅድሚ 6 ዓመት ኣብ ፓሪስ ዝተኸትመ ውዕል ፓሪስ ብዝቃዶ መገዲ ናብ ቅድመ ዘመን ኢንዱስትሪ ዝነበረሉ ብርኪ ክንክን ትሕቲ 2 ዲግሪ ሴንቲግሬድ እንተተኻኢሉ ድማ ናብ 1.5 ዲግሪ ሴንቲግሬድ ንክወርድ ተሰማሚዖም ኣለዉ። ኩነታት ዋዒ ናብ 1.5 ዲግሪ ሴንቲግሬድ ምውራዱ ካብ 2 ዲግሪ ሴንቲግሬድ ዝበለጸ ምዃኑ ንርዳእ ኢና። ናብ 1.5 ዲግሪ ምውራድ ዝከኣል ከም ዝኾነ እውን ተረዳዲእና ኣለና። ናብኡ ንምብጻሕ ግና ካብ ኩለን ሃገራት ማዕረ ትርጉም ዘለዎን ውፅኢታውን ስራሕ ንጽበ ይብል እቲ ሓበራዊ መግለጺ። ቅድም ኢልና ዘስማዕናዮ መዳሪ ከምዚ ክብል ይቕጽል። ኣብ ቅድሜና ብርቱዕ መካትዒ ኣጀንዳ ይጽበየና ከም ዘሎ ይፈልጥ እየ። እንተኾነ እዚ ስርዓት ዓለምና እዚ ክዕውቶ ተኽእሎ ኣሎ ኢሉ እየ ዝኣምን። ግድን ክዕወት ኣሎ ይብል ንሱ። መራሒ ዩናይትድ ስቴትስ ጆ ባይደን ብወገኖም ትማሊ ሰንበት ኣብ ሮም ምስ ጋዜጠኛታት ኣብ ዝገበርዎ ዕላል ሩስያን ቻይናን ብዛዕባ ለውጢ ኩነታት ኣየር ክንድቲ ትጽቢት ዝግበረለን ተገዳስነት ብዘይምርኣየንን ብዘይምስታፈንን ህዝቢ ሕጉስ ኣይኮነን። ኣብቲ ኮንፈረንስ ዝሳተፉ መራሕቲ ግና ርኡይ ገስጋስ ኣርእዮም እዮም። ከም ዝመስለኒ ርኡይ ገስጋስ ከም ዝገበርና ክትርእዩ ኢኹም በሉ ባይደን። ንሶም ወሲኾም ሩስያ፣ ቻይናን ስዑድ ዓረብን ዘይገበርኦ ንክንፍጽም ክሓተና እዩ በሉ። 19 ኣባል ሃገራትን ኣውሮጳዊ ሕብረትን ብሓፈሽኡ ንሰለስተ ኢድ ንናይ ዓለምና ምንጪ ብኽለት ኣየር ኣስተዋጽኦ ዘለወን ሃገራት እየን። ዓመት ጥቅምቲ ብርክት ዝበላ ሃገራትን ዩናይትድ ስቴትስን ንመጠን ናብ ኣየር ዝልቀቕ ሜተንን ዝበሃል ጋዝ ክሳብ ዝቕጽላ 20 ዓመታት ብ30 ሚእታዊ ንምንካይ ተሰማሚዐን ኣለዋ። ከሰል ግና ኣብቲ ኮንፈረንስ ቀንዲ ኣሰሓሓቢ ኣጀንዳ ኮይኑ ኣሎ። ብደረጃ ሃገራት ንኣጠቓቕማ ከሰል ብመስርሕ ካብ ጥቕሚ ወጻኢ ዝገብር መግለጺ ይውጻእ ንዝብል ሓሳብ ኣባል ጉጅለ 20 ዝኾና ቻይናን ህንድን ተቃዊመንኦ እየን። ክላይመት ፋይናንሲንግ ወይ ከዓ ገንዘባዊ ሓገዝ ንዝተለከመ ሃገራት ከምዚ ምባል እዩ። ካብ ዝማዕበላ ሃገራት ነተን መጠን ትኪ ንክንክያ ዝሕተታ ድኻ ሃገራት ንምድጓም ዝውዕል 100 ቢልዮን ዶላር ዓመታዊ ንምትእኽኻብ ዝቐረበ ውጥን እውን ካልኣይ ኣሰሓሓቢ ኣጀንዳ እዩ። ዝመጽእ ታሕሳስ ኣቦ ወንበር ጉጅለ 20 ክትከውን ተቐሪባ ዘላን ንባዕላ ትኪ ናብ ኣየር ብምልቃቕ ገዚፍ ኣበርክቶ ዘለዋ ኢንዶኔዥያ ኣብ ሮምን ግላስጎውን ኣብ ዘቕረበቶ ሪፖርት ዝማዕበላ ሃገራት ነቲ ፋይናንሳዊ ደገፍ ንኽፍጽማ ሓቲታ ኣላ። እዚ ሬድዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሰ ኣንቀጽ ክንበብ እዩ። ኣሜሪካ ኣብ 2022 ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት ክትጽንበር እያ። እዚ ድማ በቲ ፕሬዚዳንት ጆ ባይደን ቃል ዝኣተውዎ ንሰብኣዊ መሰል ደቂ ሰባት ዝጣበቐ ሰናይ ተግባር መሰረት ዘለዎ ፖሊሲ ወጻኢ ኣሜሪካ ዘንብር እዩ። ከም ኣገላልጻ ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ እቲ ቤት ምኽሪ ዝፍጸሙ ግፍዕታትን ወንጀላትን ብምስናድ ፈጸምቶም ናብ ሕጊ ክቐርቡ ዘግብር ሰብኣዊ መሰላት ኣብ ምኽባርን ኣብ ሰብኣዊ ናጽነት ደቂ ሰባት ትርጉም ዘለዎ ግደ ዝጻወት እዩ ኢሎም። ከምኡ እውን ብሃንደበታዊ ሓደጋን እናተጋደዱ ዝመጹ ዘለዉ ቅልውላው ሰብኣዊ መሰላትን ንምእላይ እቶም ሰማዒ ዝሰኣኑ ዝድመጽሉ ባይታ ምህላው ዘረጋግጽ ክኸውን ቀንዲ ጠመትኡ ምዃኑ እዮም ሓቢሮም። እቲ ቤት ምኽሪ ንሕናን መሓዙትናን መፍትሒ ሓሳባት እነማዕብለሉ መድረኻት ከዳሉ እዩ እውን ኢሎም። ብተመሳሳሊ ብሊንከን ቤት ምኽሪ ሰብኣዊ መሰል ውድብ ሕቡራት ሃገራት ንእስራኤል ይህቦ ዘሎ ፍሉይ ጠመተ ሓዊሱ ዓብዪ መዝገብ ጥሕሰት ሰብኣዊ መሰላት ዝፈጸማ ሃገራት ብኣባልነት ምሕቋፉን ብዓብዪ ናይ ኣካይዳ ጸገም ይጥቃዕ ምህላው ኣጠንቂቖም። ብሓንሳብ ኮይንና ሕድሕድ ሰብ ሰብኣዊ መሰሉ ክኽበረሉን መንግስታት ድማ ነዚ ከፈጽሙ ግዴታ ከም ዘለዎምን ዝድንግግ ኣተሓሳስባታት ቤት ምኽሪ ሰብኣዊ መሰል ውድብ ሕቡራት ሃገራት ዝተጣየሹሎም ኣተሓሳስባታቱ ንምጥፋእ ዝግበር ፈተነታት ክነጽጎ ይግባእ ኢሎም። ኣብ ውድብ ሕቡራት ሃገራት ኣምባሳደር ኣሜሪካ ሊንዳ ቶማስ ግሪንፊልድ ከም ዝበልኦ፣ ሙሉእ ኣባልነት ኣብቲ ቤት ምኽሪ ምስ ረኸብና ቀዲምና ኸነዕውቶም ኣብ ንኽእል ጉዳያት ከም ኣብ ኣፍጋኒስታን፣ በርማ፣ ቻይና፣ ኢትዮጵያ፣ ሲርያን የመንን ዘለዉ ጉዳያት ብሓፈሻ መሰረታዊ ኣብ ዝኾኑ መሰላት ናጽነትን ደቂ ኣንስትዮን ምኽባር፣ ሃይማኖታዊ ዘይምክእኣላት፣ ዘይፍትሓዊ ዓሌታውን ዘርኣውን ግፍዕታት፣ ኣንጻር ውሑዳን ጉጅለታት ዝፍጸሙ በደላትን መድልዎን ኩሎም ብምቅዋም ፍታሕ ክረኽቡ ኢና ጠመተ ክንገብር ኢለን። ኣሜሪካ ብዝፍጽምዎ ጥሕሰት ሰብኣዊ መሰላት ዝለዓለ መዝገብ ዘለዎም መንግስታት ኣባል ውድብ ሕቡራት ሃገራት ምዃኖም ትቃወም። ኣባል ንኽኾኑ ፈለማ ኣብ ሃገሮም ኮነ ካብ ሃገሮም ወጻኢ ነቲ ቃል ዝኣተውሉ ተግባር ሰብኣዊ መሰላት ከኽብሩ ነተባብዕ። ቀጻልነት ዘለዎ ብፍላይ መሰል ሰባት ዘኽብርን ናጻን ክኸውን ብዝከኣለና ክንጽዕር ኢና ኢለን እተን ኣምባሳደር። ሚኒስትር ጉዳያት ወጻኢ ኣንቶኒ ብሊንከን ኣሜሪካ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ከተገልግል ዳግም ዕድል ብምርካባ ንኣባል ሃገራት ኣመስጊኖም። ንሶም ወሲኾም ምስ ዓለም ለኸ መሓዙትና ብምዃን ዓለም ለኸ ሰብኣዊ መሰላት ክኽበሩ፣ ክሕለውን ንቕድሚት ክስጉሙን ከምኡውን ስራሕቲ እቲ ቤት ምኽሪ ብሓባር ክንሰርሕ ትጽቢት ንገብር ኢሎም። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ ኣንቀጽ እዩ። ሰማዕትና መዘኻኸሪ ቀጥታ መደብ ኣለና። ቀጥታ ፈነወ መግለጺ መርመራ ሕቡራት ሃገራት ኣብ ጉዳይ ኢትዮጵያ። ላዕለወይቲ ኮሚሽነር ሰብኣዊ ጉዳያት ኣብ ሕቡራት ሃገራት ሚሸል ባችለት ምስ ኮሚሽን ሰብኣዊ መሰላት ኢትዮጵያ ኣብ ግጭት ክልል ትግራይ ብዛዕባ ተፈጺሞም ዝተባህሉ ጥሕሰት ሰብኣዊ መሰላት ከምኡውን ኣብ ልዕሊ ስደተኛታት ዝወረደ ግፍዒ ኣመልኪቶም ከካይድዎ ዝጸንሑ መርመራ መግለጺ ክህቡ እዮም። ውጽኢት እቲ መርመራ 3 ሕዳር 2021 ቀትሪ ድሕሪ ፋዱስ ሰዓት 7 ብኣቆጻጽራ ኢትዮጵያ ወይ ድማ ሰዓት 1 ኣብ ኤርትራ ክካየድ እዩ። ነቲ ካብ ጀነቫ ዝካየድ መግለጺ ድምፂ ኣሜሪካ ፈነወ ቀርኒ ኣፍሪቃ ብቐጥታ ከመሓላልፎ እዩ። ድሕሪ እቲ ፈነወ መጠቓለሊ ጸብጻብ ብቋንቋታት ኣምሓርኛ፣ ትግርኛን ኦሮምኛን ከምኡውን ርእይቶ ሰብ ሞያ ክነቕርብ መደብ ተታሒዙ ኣሎ። ረቡዕ 3 ሕዳር 2021 ብኣቆጻጽራ ዋሽንግተን ዲሲ 5 ሰዓት ወጋሕታ ከምኡውን ብኣቆጻጽራ ኤርትራን ኢትዮጵያን ቀትሪ ሰዓት 7 ብኢትዮጵያ ከምኡውን ሰዓት 1 ብኤርትራ ኣብ ልሙድ ፈነወና ድምፂ ኣሜሪካ ክቐርብ እዩ። ክትከታተሉ ንዕድም። ብቴሌቭዥንን ራድዮ ብቴሌቭዥንን ትከታተሉ ተመልከትና ኣብቲ ኢትዮሳትን ቪኦኤ ቨርቹዋል ቻነል 57 ዲግሪ ዌስት ብሬድዮ ክትከታተሉና፣ ሰማዕቲ ድማ ኣብ ሓፂር ማዕበል ብ16 ሜትር ባንድ ብ17,520 ከምኡውን ብ17,775 ኪሎ ሄርዝ ብቐጥታ ክትከታተሉ ንዕድም። እዚ ሬድዮ ድምፂ ኣሜሪካ እዩ። ሰማዕትና ምሳና ስለ ዝጸናሕኩም ኣዚና ኢና ነመስግን። በዛ ዝጀመርናያ ኣብርሃም ገብረ መድህን ዝፃወታ ደርፊ ክንሰናበተኩም ኢና። ብሩኽ ምሸት።